ጎጃሜ ትመጫለሽ በልሜ ውቢቱ ጎጃሜ ትመጫለሽ በልሜ ሆዴ ነይ ነይ ሆዴ ነይ ነይ ሆዴ ነይ ነይ አረ ነይ ነይ ሆዴ ነይ ነይ ሆዴ ነይ ነይ ጎዛ ምናምርቶ ሆዴ ነይ ነይ ዲማ ቅኔ ዘርፎ አረ ነይ ነይ ዲማ ቅኔ ዘርፎ ሆዴ ነይ ነይ ይኖራል መለኛው ሆዴ ነይ ነይ እንደ ዋርካ ገዝፎ አረ ነይ ነይ እንደ ዋርካ ገዝፎ ሆዴ ነይ ነይ አባ መስጠት ጎጃም ሆዴ ነይ ነይ የጠማው ከመጣ አረ ነይ ነይ የጠማው ከመጣ ሆዴ ነይ ነይ ጥይት እንደ ውሃ ሆዴ ነይ ነይ ከጠላው ሲያጠጣ አረ ነይ ነይ ከጠላው ሲያጠጣ ሆዴ ነይ ነይ እየየው